بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣብዚ ኣስተምህሮና ናይ ተውሒድ ንመሃሮ ዘለና፣ እተን ሽርኩል ኣክበር እንታይ እዩ እውን፣ እተን ሽርኩል ኣስቐር ከ እንታይ እየን ዝብል ኣብ ዝሓለፈ ርኢና ነይርና። ሽርኩል ኣስቐር ዝበሃል ካብቲ ዓብዪ ደኣ ይፍለይ ኣሎ እምበር፣ ስራሕካ እውን የባላሽወልካ እዩ። ሽርኩል ኣስቐር ቃላዊ ኣሎ ኢልናዮ፣ ተግባራዊ ኣሎ ኢልና። ቃላዊ ብዘይ ረቢ ምምሓል ደኣ መሰለ፣ ወይ ድማ እስኻን እገለን ደሊኹም ኢልካ ምስ ረቢ መዳርግቲ ክትገብረሉ፣ ወይ እውን ከም ሕርዚ ደኣ መሰለ ክጠቕመኒ፣ ካብ ጉድኣት ክከላኸለለይ ኢልካ ምግባር፣ እዚ ኩሉ እዚ ናብ ሽርኩል ኣስቐር ዘምርሕ እዩ። እሞ ካብዚ ክንጥንቀቕ ኣለና። እዚ ሽርኩል ኣስቐር እዚ ናብ ሽርኩል ኣክበር ዘምርሕ እዩ። ክንጥንቀቐሉ ዘለና ጉዳይ እዩ። ሽርክ ኸፊ ኣለና ድማኒ ውሽጢ ዝኾነት ያኒ ክንጥንቀቐላ ዘለና ጉዳይ፣ ንሳ ድማ ናይ ርያኣ። ርያእ ክሕጎሱለይ፣ ክሰምዑለይ፣ ክርእዩለይ ኢልካ ሓደ ስራሕ እንተ ደኣ ሰሪሕካዮ፣ ረበል ዓለሚን የውመል ቅያማ እንታይ ይብለካ? ክሕጎሱለይ ኢልካ ኢኻ እምበር ሰሪሕካዮ፣ ንዓይ ኢልካ ኣይሰራሕካዮን ይብለካ ማለት እዩ። ነስኣል ላህ ኣሰላመተ ወልዓፍያ። እዚኣ ዓባይ ክንጠንቀቐላ ዘለና ጉዳያ ማለት እዩ። ርያ ኣዕማል ናትካ ኣተበላሹ። ወሊዛሊክ እንታይ ይብሉ፣ ሓደ ሰብ ስኒ ሓንቲ 100 ቅርሺ ወይ 50 ቅርሺ ክስደቕ ኢሉ ነይሩ። ሕጂ እዛ 50 ቅርሺ ክስደቓ ምስ በለ ሰብ ሪኡ፣ "ዋ፣ 50 ጥራሕ ሂቡ ክቡኒ ክብሉኒ ድዮም?" ኢሉ 100 ገይርዋ። እታ 50 ናይ ቀዳመይቲ ሊላህ ኢሉ ዝተበገሰላ ንሳ ጥራሕ ኣቀበልቲ ትኸውን። እታ ካልኣይቲ ሕጂ ሒዝዋ ድመጸ ግን በዓል እገለ እንታይ ክብሉኒ ኢሉ ስለ ድወሰኻ እዚኣ ተቐባልነት የብላን ኢሎም። ርኢኻ? እቲ ዓመል ኣብ ቅድሚ ረቢ ተቐባልነት ንኽረክብ ጽሩይ ንጹህ ሊላህ ኢልካ ክስራሕ ኣለዎ። ርያ እንተ ደኣ ኣትይዎ ተቐባልነት የብሉን። እሞ እዚ ሽርክል ኣስቐር እዚ ከቢድ እዩ፣ ክንጥንቀቐሉ ኣለና። ካብቲ ሽርክል ኣክበር ከ እንታይ እዩ ፍልልዩ እንተ ደኣ ኢልና፣ ክልቲኤን ሽርክል ኣክበር ወል ኣስቐር እንታይ ትፈላልየን? الشرك الأكبر يخرج من الملة، نسأل الله السلامة والعافية። ሽርኩል ኣክበር እንተ ደኣ ወዲቑ ሓደ ሰብ ካብ እስልምና ወፂኡ እዩ። والشرك الأصغر لا يخرج من الملة፣ ሽርኩል ኣስቐር ግን ካብ ሚለት ልእስላም ኣየውፅኣካን እዩ። ሽርኩል ኣክበር ከምቲ ዝበልናዮ ማለት እዩ፣ ስጁድ ሊቀይርላህ፣ ጥዋፍ ሊቀይርላህ፣ ዘብሕ ሊቀይርላህ፣ ዒባዳ ንረቢ ዝግባእ ናብ ዘይረቢ እንተ ደኣ ውዒልዎ ሽርኩል ኣክበር ወዲቑ ኣሎ ማለት እዩ። ቶባ ኸይበለ ድማ ካብዚ ዱንያ እዚ እንተ ደኣ ተፈልዩ ድማ ነስኣሉ ላህ ሰላመታ ወልዓፍያ ኣብ ሓዊ ጀሃነም ሙኸለድ እዩ ድኸውን ማለት እዩ። ሽርኩል ኣክበር يخرج من الملة፣ ካብ እስልምና የውፅኣካ እዩ። ሽርኩል ኣስቐር ላኪን لا يخرج من الملة፣ ላኪን ዓብይ ዘንቢ ጌርካ ኣለኻ ማለት እዩ። الشرك الأكبر يخلد صاحبه في النار። ኣብ ሽርኩል ኣክበር ከሎ ቶባ ኸይበለ እንተ ደኣ ሞይቱ ሓደ ሰብ ኣብ ሓዊ ጀሃነም ሙኸለድ እዩ ዝኸውን ማለት እዩ። ካብ ሓዊ ጀሃነም ኣይወፅእን እዩ፣ ምኽንያቱ ቶባ ኸይበለ ስለ ዝሞተ፣ ሽርክ ኸኣ ስለ ዝኾነ። أما الشرك الأصغر لا يخلد صاحبه فيها إن دخلها። ብሽርኩል ኣስቐር ግን ኣብ ሓዊ ጀሃነም ወላ እንተኣተወ ሙኸለድ ንዘርኣለም እዩ ካብ ጀሃነም ትነብር ኣይበሃልን እዩ፣ ምኽንያቱ ሽርኩል ኣስቐር ስለ ዝኾነት። እዚአን እየን ተን ፍልልየን ምስ ሽርኩል ኣክበርን ሽርኩል ኣስቐርን ድፈላልየን ደለዋ ማለት እዩ። الشرك الأكبر يحبط جميع الأعمال። ሓደ ሰብ ሽርኩል ኣክበር እንተ ደኣ ወዲቑ ዕምሩ ኣብ ዒባዳ ኣብ ጽቡቕ ነይሩ ስኒ ኣብ መጨረሻ እንታይ ይጅምር ማለት እዩ? ዒባደት ቀይርላህ፣ ንዘይረቢ ይሰግድ። ነስኣሉ ላህ ሰላመተ ወልዓፍያ። ስጁድ ሊላህ ኢኻ ስጁድ ትገብር፣ ንዘይረቢ ስጁድ ይገብር መሰለን። ወይ ድማኒ ክሓርድ ንዘይረቢ ይሓርድ፣ ክቀራረብ ኢሉ ቁርባን ኢሉ ናብ ዘይረቢ ይሓርድ። ነስኣሉ ላህ ሰላመተ ወልዓፍያ። ከምዚኣ ገይሩ ቶባ ኸይበለ እንተ ደኣ ሞይቱ እቲ ኩሉ ዝሰርሖ ናይ ቅድሚ ሕጂ ተባላሽ ማለት እዩ። ምኽንያቱ ኣብ ሽርክ ኣክበር እንተ ደኣ ወዲቑ ሓደ ሰብ ኩሉ ዓመል ናቱ እዩ ዝባላሾ። ምስታ ሽርኩል ኣስቐር ግን እንታይ ትፈልያ? والشرك الأصغر لا يحبط جميع الأعمال، إنما يحبط العمل الذي خالطه الرياء። ሽርኩል ኣስቐር ኣየነይቲ እያ ትባላሸው? እታ ርያእ ዝገበርካላ ጥራሕ። ኩሉ ዓመልካ ኣይኮነን ዝባላሸው። እቲ ሽርኩል ኣክበር ኩሉ ዓመሉ፣ ሰደቁ፣ ሰላቱ ኩሉ ተባላሽዩ ብሽርኩል ኣክበር ገይሩ ቶባ ከይበለ እንተ ደኣ ሞይቱ። ኣማ ሽርኩል ኣስቀር እንተ ደኣ ኮይና ግን ነታ ርያእ ዝገበርካ ንሳ ተቐባልነት የብላን። ካሊእ ብእኽላስ ዝሰራሕካዮ ድማ ተቐባልነት ትረክብ። ከምቲ ምሳሌ ዝበልናዮ ሓደ ሰብ 50 ቅርሺ ክስደቕ ኢሉ ነይሩ፣ ሊላህ ኢሉ ሒዝዋ ክመጽእ ከሎ ንበዓል እገለ ምስ ረኣየስ እንታይ ክብሉኒ እዮም፣ እዛ 50ሲ 100 ደኣ ክገብራ ኢሉ 100 ገይሩ ተሰዲቑ። እታ ናይ መጀመርያ 50 ሊላህ ዝነበረት ንሳ እያ ተቐባልነት ዘለዋ። እታ ብድሕሪኣ 50 ዝወሰኸላ ግን ተቐባልነት የብላን። ስለዚ እታ ርያእ ዝገበርካያ ንሳ ትባላሸዋ ኣላ ማለት እዩ። ኣሽርኩል ኣክበር ያ ኣኽዋን፣ ቶባ ከይበለ እንተ ደኣ ሞይቱ ኸጠር እዩ። ምኽንያቱ ኣብ ሓዊ ጀሃነም እንተ ደኣ ኣትዩ ካብ ሓዊ ጀሃነም ኣይወፅእን እዩ። ምኽንያቱ ካፍር ተኾይኑ ወይ ድማ ካብ ሽርክ ገይሩ፣ ሽርኩል ኣክበር ገይሩ፣ ነስኣሉ ላህ ሰላመተ ወልዓፍያ፣ ቶባ ከይበለ ኣብኣ እንከሎ እንተ ደኣ ሞይቱ፣ እዚ ሰብ እዚ ንጀና ዕድል የብሉን። ካሊእ ዘንብታት እኮ ንምሳሌ ሓደ ሰብ ስኒ፣ ነስኣሉ ላህ ሰላመተ ወልዓፍያ፣ መስተ ሰትዩ፣ ቶባ እውን ከይበለላ እንከሎ ሞይቱ። እዚ ታሕተል መሺኣ እዩ። ረቢ ወይ ይቕፍረሉ ወይ ድማ በዛ ደሰትያ ድማ ዓብዪ ዓዛብ ረኺቡ ድማ ንጀና ይኣቱ። ኣብ ሽርክ እንተ ደኣ ወዲቑ ግን ቶባ ከይበለ፣ ሽርኩል ኣክበር እንተ ደኣ ኮይና፣ ቶባ ከይበለ እንተ ደኣ ሞይቱ ግን ኩሉ ዓመሉ ይባላሸው፣ ኣብ ሓዊ ጀሃነም ምስ ኣተወ ኣይወፅእን እዩ ካብ ሓዊ ጀሃነም። ነዚ እዩ ድማ ሰብ ዝያዳ ክፈርሖን ክጥንቀቐሉን ዘለዎ ማለት እዩ። ክቡራት ኣሕዋት፣ እዚ ኣሽርክ ኩሉ ማለት እዩ ኸጠር እዩ ዓለል ፈርድ ወልሙጅተማዕ፣ ንህብረተሰብ ይኹን ወላ ነቲ ጀማዓ ይኹን ወላ ንውልቀ ሰባት ይኹን ሕማቕ ኣበር እዩ እዚ ሽርክ እዚ። ዒባደቱ ናስ ባዕዱሁም ሊባዕድ ሚን ዱንላህ። እንተ ደኣ ኣብ ርያ ኣብ ገለ መለታት ኣቲኻ፣ ኣብ ሽርክ ተኣቲኻ፣ ነንሕድሕድካ ዒባዳ ክትገብር ኢኻ። ያዕኒ ተቅዲስ፣ ፉላን ክፈትወለይ፣ ፉላን ክትሕት እንዳበልካ፣ እዚ እስልምና እዚ ኣኽረጀና ሚን ዒባደት ልዒባድ ኢላ ረቢ ልዒባድ። ኣክንዲ ባርነት ናይ ደቂ ሰባት ባርያ ናይ ረቢ ጥራሕ ኢኻ ክትከውን ደለካ። ኣማ ባርያ ናይ ደቂ ሰባት ንኽትከውን፣ ንዕኦም ርኩዕ ክትገብር፣ ንዕኦም ስጁድ ክትገብር፣ ኣብቲ ቀብሮም ጌርካ ኸይድካ ጠዋፍ ክትገብር፣ ሃዛ ኢሃና ማለት እዩ። ክብረትካ ተጉድል ኣለኻ ማለት እዩ። ከማኻ መኽሉቅ ደዒፍ፣ ሓመድን እምንን ጽዒንዎ ንነፍሱ ከድሕን ዘይክእል ስኒ፣ ከመይ ኢልካ ኢኻ ናብ መኽሉቅ ትውጃህን ናብ መኽሉቅ ዙል ትገብር፣ ናብ መኽሉቅ ትደንን? እቲ ዝያዳ ያዕኒ ትደነሉን፣ ከምኡ ድማ ዒባዳ ትገብረሉን ኣላህ ስብሓንሁ ወተዓላ ጥራሕ እዩ። ከምኡ ድማ እንተ ደኣ እዚ ቢድዓ፣ እዚ ሽርክታት እንተ ደኣ እንተሽሩ፣ ኩሉ ካብ ዲን ወፃኢ ዝኾነ ናብኡ እዩ ድመርሓካ ማለት እዩ። ቢድዓ ክመጽእ ይኽእል፣ ዓቃኢድ ፋሲዳ ክመጽእ ይኽእል። ምኽንያቱ ኣነቢ ሰለላሁ ዐለይሂ ወሰለም ኩላ ግዜ ኹጥቦም ክጅምሩ እንከለዉ፣ ኣስደቀ ልሓዲስ ኪታቡላህ ይብሉ። እቲ ዝበለጸ ሓቀኛ ዝኾነ ሓዲስ፣ ትኽክል ዝኾነ ዘረባ፣ ዘረባ ረቢ እዩ። ፈኢነ ኣስደቀ ልሓዲስ ኪታቡላህ። ከምኡ ድማኒ፣ ፈኢነ ኩለ ቢድዓትን ደላላ ይብሉ ነይሮም። ኩሉ ሓድሽ ምህዞ ጥፍኣት እዩ፣ ናብ ዕንወት እዩ ዝመርሕ ማለት እዩ። ኢዘን እዚ ሽርክ እዚ ተድይዕ ኻልስ ሓቁላሂ ተዓላ ዓለ ናስ ብሰርፊ ልዕባደቲ ሊገይሪላሂ ተዓላ። ሓቂ ናይ ረቢ ደጥፍእ እንታይ እዩ እንተ ደኣ ኢልካ ሽርክ እዩ። ሓቂ ናይ ረቢ ድማኒ ኩሉ ብሙሉኡ ዒባዳ ንኣላህ ስብሓነሁ ወተዓላ ጥራሕ ኢኻ ትገብሮ ደለካ። ኣነ ልኢንሳን ኣልሙሽሪክ የተሰበብ ብሽርኪ ሃዛ ፊ ኢሕባጥ ጀሚዕ ዓመሊሂ። እንተ ደኣ ኣብ ሽርኪ ወዲቑ ሓደ ሰብ ኩሉ ስርሑ የበላሽዎ ኣሎ ማለት እዩ። ነስኣሉ ላህ ሰላመተ ወልዓፍያ። ወኣነሁ ወሲለቱን ሊኣክሊ ኣምዋል ናሲ ቢልባጥል። እዚ ብፍላይ ኣብ ቀብሪ ከይድካ ዝግበር፣ እሂ እዚ ኣባኒ እንዳበልካ ድኽፈልን ደብልን፣ ከምዚ ኣብ እስልምና የለን። ንድሰኣነ ትዕንግሎ፣ ንዝተሸገረ ትሕግዞ፣ መስጊድ ክስራሕ ተባሂሉ ትብራዕ እምበሪ፣ ሰባት ተኣኪቦም ኣብ መቓብር እሞ ድማኒ ንሕና ከምዚ ክንገብረልኩም ኢና፣ እዚኦም ከምዚኦም እንዳበሉ ብባጥል ዝወስድዎ ዘለዉ፣ እዚ ዓብዪ ሓደጋ ዝኾነ ንዓቂዳኻ ዘባላሽው እዩ ማለት እዩ። ኩላ ግዜ እንተ ደኣ ሽርክ እንተ ደኣ ኣትዩ ضعف እዩ ድመጽእ ማለት እዩ። ضعف روحي ونفسي፣ ኩሉ ነገር እንዳደኸመ እዩ ዝኸይድ። ላኪን ሙዋሕድ እንተ ደኣ ኮይኑ፣ ረቢ እዩ ዕባዳ ዝግብኦ፣ ንዑ ጥራሕ ኢና ንምርከኽ፣ ንዑ ጥራሕ ኢና ንሰግድ። መኽሉቕ መኽሉቕ እዩ። ንመኽሉቕ ነኽብሮ፣ ደረጅኡ ንህቦ፣ ኣብ ናይ ረቢ ደረጃ ግን ኣይነብጽሖን ኢና። ኣይንደንንን ኢና ንመኽሉቕ፣ ኣይንሰግድን ኢና ንመኽሉቕ፣ ጠዋፍ ኣይንገብረሉን ኢና ንመኽሉቕ፣ ኣይንሓርደሉን ኢና ንመኽሉቕ። ሊላህ ኢና ንገብር። ኣላህ ስብሓነሁ ወተዓላ ሁወ ራዝቅ፣ ኣላህ ስብሓነሁ ወተዓላ ሁወ ልሙሕይ፣ ኣላህ ስብሓነሁ ወተዓላ ሁወ ልሙሚት። ስለዚ ንዑ ጥራሕ እዩ ዝብል እንተ ደኣ ኣብ ልብኻ እንተ ደኣ መሊኡ ግን፣ እዚ እንታይ ኣለካ ማለት እዩ? እቲ ቁወት ተወኩል ይህልወካ ማለት እዩ። ሙተወክል ዓለላህ ትኸውን። ኣማ ጣልብ ገይረላህ፣ ናብ ደይ ረቢ ዝንብርከኽ፣ ናብ ዘይ ረቢ ዝተሕት እንተ ደኣ ኮይኑ ግን፣ እዚ ኩላ ግዜ ድኽመትን ስንፍናን ካብ ረቢ ስብሓን ወተዓላ ዘርሕቐካን እዩ ማለት እዩ። እቲ ዝዓበየ ዝበኣሰ ድማኒ ውቁዕ ኣልዕቁባ ወልሃላክ፣ መቕጻዕቲ ናይ ረቢ ቀንዲ ጠንቂ ድርቂ፣ ሰላም ትስእነሉ፣ ጸገማት ዝወርድ ኣብ ተውሒድ እንተ ደኣ ጎዲሉ እዩ። ተውሒድ እንተ ደኣ መሊኡ፣ ኩሉ ሙተወክል ዓለላህ እንተ ደኣ ኮይኑ ግን፣ ረበል ዓለሚን እውን ሰላምን ኣማንን እዩ ዝህበካ ማለት እዩ። ኣለዚነ ኣመኑ ወለም የልቢሱ ኢማነሁም ብዙልም ኡላኢከ ለሁም ልኣምን ወሁም ሙህተዱን ኢሉ። ነታ ኢማን ናቶም ሽርኪ ዘይገብሩላ፣ ሽርኪ ደይሕውሱላ፣ ኡላኢከ ለሁም ልኣምን ኢሉ ረቢ ስብሓን ወተዓላ። ኣማን ኣለዎም ኢሉ። ወሁም ሙህተዱን። ኣማን ኣብ ኣዱንያ ሃቦም፣ ኣማን ኣብ ኣኼራ ሃቦም። ሂዳያ ኣብ ኣዱንያ ሃቦም፣ ሂዳያ ኣብ ኣኼራ ሃቦም ማለት እዩ። እዚኦም መን እዮም? እንተ ደኣ ሙዋሒድ ኮይኑ ማለት እዩ። ስለዚ እዚ ሽርክ እዚ ብዙሕ ነገራት፣ ብዙሕ ኣበሪ ዘለዎ ኣብ ኣዱንያን ኣብ ኣኼራን ማለት እዩ። ኣብ ኣዱንያ ከም ዝበልናዮ ደዒፍ ኢኻ ትኸውን ማለት እዩ። ሊኣኑ ኣልሙሽሪክ ዳኢመን ደዒፍ እዩ። ሙዋሒድ እንተ ደኣ ኮይኑ ግን ናብ ረቢ ሙተወክል ስለ ዝኾነ፣ ወዓለላሂ ፈተወከሉ ኢን ኩንቱም ሙእሚኒን ኢሉ። ናብ ረቢ ተወከሉ ኢኹም እንተ ደኣ ሙእሚኒን ኮይንኩም ኢሉ። ሙእሚን እንተኾይኑ ናብ ረቢ ሙተወክል እዩ። ቁወት ሩሕ ወቁወት ልጀሰድ፣ ኩሉ ነገር ድማ ረብል ዓለሚን ቁዋ ይህበካ ማለት እዩ። ስለዚ እዚ ሽርክ እዚ ከዓኒ ቀንዲ ጠንቂ፣ ቀንዲ ኣበር፣ ቀንዲ ጸገማት ናይ ደቂ ሰባት ስለ ዝኾነ፣ በብእዋኑ፣ በብእዋኑ ካብ ሰይድና ኑሕ ጀሚርካ ክሳብ ሰይድና ሙሓመድ ሰለላሁ ዐለይሂ ወሰለም በብእዋኑ ረብል ዓለሚን ልኡኻት ልኢኹ። ንምንታይ እንተ ደኣ ተባሂሉ፣ ምኽንያቱ ደቂ ሰባት ኣብ ሽርክ ስለ ዝወደቁ። ካብ ሽርክ ንኸድሕንዎም ድማ ንኹሉ ህዝቢ ድማ ረብል ዓለሚን ልኡኻት ልኢኹሎም። ወለቀድ በዓስና ፊ ኩሊ ኡመትን ረሱላ ኣን ዕቡዱ ላሃ ወጅተኒቡ ጣጉት። ንኹሉ ህዝቢ ረብል ዓለሚን ልኡኽ ልኢኹሎም። እንታይ እዮም ድብሉ? ዕቡዱ ላህ ወጅተኒቡ ጣጉት። እዚ ኣብ ሱረት ናሕል ዘሎ እዚ ብዛዕባ ናይ ተውሒድ እዚ ኣገዳሲ ሰብ ክበርሃሉን ክፈልጦን ዘለዎ ማለት እዩ። ኣን ዕቡዱ ላህ ወጅተኒቡ ጣጉት። ነዚኣ እዮም መፂኦም ማለት እዮም ኣንብያ። ዕቡዱ ላህ፣ ንረብኹም ተገዝኡ፣ ወጅተኒቡ ጣጉት፣ ካብ ጣጉት ድማ ረሓቑ ንኽብሉ ነዚኣ እዮም መፂኦም ኣንብያ። ኢዘን ኣብዚ ዝሓለፈ ዝረኣናዮ ኣስተምህሮና፣ እዚ ናይ ሽርኩል ኣክበር ወሽርኩል ኣስቀር ዝብል ዝረኣናዮ፣ ኩሉ እቲ ጠንቅታት ናብ ሽርኩል ኣክበር ድወስድ፣ ናብ ሽርኩል ኣስቀር እውን ድወስድ፣ እቲ መንገድታቱ ርኢናዮ ኣለና። ካብኡ ክንርሕቕ እዩ ዘለና ማለት እዩ። ርሒቕናን ንሰባት ድማ ከነጠንቅቕ ኣለና ማለት እዩ። እቲ ዝበለጸ ዳዕዋ ትገብሮ፣ እቲ ዝበለጸ ንሰባት ተጠንቅቖም ኣብ ተውሒድ ክትእዝዞም ከለኻ ማለት እዩ። ወመን ኣሕሰኑ ሚመን ደዓ ኢለላህ፣ ሚመን ደዓ ኢለላህ ወዓሚለ ሳሊሐን፣ ሚመን ደዓ ኢለላህ፣ ናብ ረቢ ክትጽዋዕ ኣለካ ማለት እዩ። ዒባደቱላህ፣ ረቢ ሓደ ይበሉ፣ ሽርኪ ኣይትግበሩ፣ ካብ ሽርኪ ረሓቑ። እዚኣ እታ ዝዓበየት ማለት እያ። ናይ ኩሎም ልኡኻት፣ ናይ ኩሎም ነቢያት መልእኽቲ ነዚኣ ነይራ ማለት እዩ። ከምኡ እንተ ደኣ ኮይንና ኢና ድማ ኣብ ተውሒድ ዘለዎም ደቂ ሰባት እንተ ደኣ ጸኒዖም፣ እንተ ደኣ ደልዲሎም፣ ሽዑ እዩ ድማ እቲ ኣማንን ሰላምን ዝርከብ ማለት እዩ። ላኪን ኩላ ግዜ እንተ ደኣ ሽርክ ኣሎ ኮይኑ፣ ሊኣኑ ኣዕዘም ዙሉም፣ ሓደ ነገር ኣብ ዘይቦትኡ እንተ ደኣ ኣንቢርካዮ፣ ዘሊምካዮ ትበሃል ማለት እዩ። ዒባዳ ድማ ናይ ረቢ ክንሱ፣ ንረቢ ዝግባእ ኣብ ዘይረቢ እንተ ደኣ ኣውዒልካዮ፣ እዚ እቲ ዝዓበየ ዙሉም ማለት እዩ። ያ ቡነያ ላ ቱሽሪክ ቢላህ ኢነ ሽርከ ለዙልሙን ዓዚም ኢልዎም። ሰይድና ሉቕማን ንወዶም ክመኽርዎ እንከለዉ፣ ኢነ ሽርከ ለዙልሙን ዓዚም ኢሎሞ። ሽርክ ምግባር እቲ ዝዓበየ ዓመፅ፣ እቲ ዝዓበየ ዘንቢ እዩ። ስለዚ ካብ ሽርክ ሰባት ክርሕቁ ናብ ተውሒድ ንኽዝንብሉ ናትና ግደ ዓቢ ኣብ ዳዕዋ ክንገብሮ ዘለና እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.